ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ዓወትን ኣሳልጦን ንምነ። ክቡራት ተኸታተልቲ ናይዛ ቻነል፣ ካብ 19 ክሳብ 26 ለካቲት ኣብ ሩዋንዳ ኣብ ዝእንገድ መበል 15 ዙር ሩዋንዳ እትሳተፍ ሃገራዊት ጋንታ ብሽክለታ ኤርትራ ብሓሙስ 15 ለካቲት ናብታ ሃገር እግራ ኣምሪሓ ኣላ። ሃገራዊት ጋንታ ኤርትራ ብተቐዳደምቲ ዳንኤል ተኽለሃይማኖት፣ ኣኽሊሉ ኣረፋይነ፣ ሃገር ዓንደማርያም፣ ዩኤል ሃብተኣብ፣ ዓወት ኣማን ተወኪላ ብኣሰልጣኒ ሙሴ ኣሴል ተመሪሓን እያ ውድድራ ከተካይድ። ብዘይካዚ ተቐዳደምቲ ኣኽሊሉ ኣረፋይነ፣ ዩኤል ሃብተኣብን ከምኡውን ፈረጅ መሓመድ ኑር፣ መካኒክ ሳልማን ሓምደ ማሱር ድሕሪ ኣብ ሻምፒዮን ኣፍሪቃ ዝተጓናጸፍዎ ድሙቕ ዓወት ካብ ሃገረ ጋና ከተማ ኣክራ ናብ ሃገረ ሩዋንዳ ብቐጥታ ብምሕላፍ እዮም ምስዛ ሃገራዊት ጋንታ ተሳታፊኦም ከረጋግጹ። ብዘይካዚ እውን ቀዳማይ ዕዉት ሻምፒዮን ኣፍሪቃ 2023 ተቐዳዳማይ ሄኖክ ሙሉብርሃን ንጋንትኡ ባርዲያኒ ፋይዜን ወኪሉ ናብ ዙር ሩዋንዳ ኣምሪሑ ኣሎ። ብዘይካዚ ኣብ ዙር ሩዋንዳ ተሳታፊኦም ዘረጋግጹ ተቐዳደምቲ እውን መትከል ኢዮብ፣ ዳዊት የማነ፣ ናሆም ዘርኣይ ክኾኑ እንከለዉ ብሓፈሻ ካልኦት ሽዱሽተ ተወሰኽቲ ተቐዳደምቲ እውን መምስ ጋንትኦም ኣብ ዙር ሩዋንዳ ክሳተፉ ምዃኖም ተፈሊጡ ኣሎ። ብሓፈሻ ድማ 11 ኤርትራውያን ተቐዳደምቲ ኣብዚ ዙር ምስታፎም ብUCI ንዝወሃብ ነጥቢ ክዕብልልዎ ትጽቢት ተገይሩ ኣሎ። ዙር ሩዋንዳ ናይ 2.2 መዐቀኒ እንከለዎ ኣብ 2010 ዕዉት ብጫ ማልያ እቲ ውድድር ዝኾነ ገዲም ተቐዳዳማይ ዳንኤል ተኽለሃይማኖት ድሕሪ ነዊሕ ዓመታት ናብ ዙር ሩዋንዳ ምምላሱ ተፈሊጡ ኣሎ። ዳንኤል ተኽለሃይማኖት ኣብ 2010 ሻምፒዮን ኣፍሪቃ፣ ኣርባዕተ ግዜ ሻምፒዮን ኣፍሪቃ ናይ ውልቂ ናይ ግዜ ውድድር፣ ሓሙሽተ ግዜ ሻምፒዮን ኤርትራ ናይ ውልቂ ናይ ግዜ ውድድር፣ ሰለስተ ግዜ ከኣ ሻምፒዮን ኤርትራ ብምዃን ዓቢ ዓወት ዝተጎናጸፈ ተቐዳዳማይ ምዃኑ ዝፍለጥ እዩ። ዙር ሩዋንዳ ሓደ ካብ ዝዓበዩ ውድድራት ኣፍሪቃ ኮይኑ 2.1 መዐቀኒ ዘለዎ እዩ። ሃገራዊት ጋንታ ኤርትራ ንዙር ሩዋንዳ ብዓወታ ብሒታቶ ዝጸንሐት ሃገራዊት ጋንታ ምዃና ዝፍለጥ እዩ። ካብዚ ቀጺልና እምበኣር ክቡራት ተኸታተልትና፣ እዛ ሃገራዊት ጋንታ ብሓሙስ ኣብ ዝተኻየደላ ናይ መፋነዊ ስነ ስርዓት ኣሰልጣኒ እዛ ሃገራዊት ጋንታ ሙሴ ኣሰል ሓለቓ ናብዛ ኣብ ዙር ሩዋንዳ እትሳተፍ ሃገራዊት ጋንታ ኮይኑ ዝርከብ ዳንኤል ተኽለሃይማኖት ንዝሃብዎ መግለጺ ቀጺልና ከነቕርበልኩም ኢና። ሙሉእ ምክትታልኩም ብኣኽብሮት ንዕድም። ብቓል እዛ ናብ ዙር ሩዋንዳ እተምርሕ ዘላ ሃገራዊት ጋንታ ኣሰልጣኒ ሙሴ ኣሰል ክንፍልም። መጀመርያ እንኳዕ ሓጎሰና። ብፍላይ ኣብ ጋና ዝነበረ ውድድር ንኹልና ሰኪፍና ነይሩ እዩ። እንታይ እዩ ኸዓ፣ ንሕና ኣብ ምስግጋር እዋን ኢና ዘለና ሕጂ። በዓል ዳንኤል ካልኦት ተቐቢሎሞም፣ ካብዞም ሕጂ ደጽንሑና ኸዓ ናብዞም ሓደሽቲ ኢና ንሰጋገር ነይርና። ቅድሚ ምኻዶም እውን ስለዚ ዓቢ ስክፍታ እዩ ነይሩና። ምኽንያቱ ኩሎም ንኣሽቱ እዮም። እንትርፎ ሜሮን ናብኦም መጺኡ ናይ ቀደም ፕሮፌሽናል እዩ። ሄኖክ ጥራይ እዩ ካብቶም ኣለዉ ዝበሃሉ። ሄኖክ ሕጂ ንዓመታ ከይንረኽቦ ንኽእል ኢና። ከም ሰቦ ክዓቢ ናብ ካልእ ክኸይድ እዩ። ስለዚ ኣብቲ ሙሉእ ስክፍታ ዝነበረና ምስግጋር ዝነበረሉ እዋን ብኸምዚ ዓወት ምምጻእና ዓቢ ነገር እዩ። ምኽንያቱ እዚ ዓመት ዝመጽእ ዘሎ እዋን ነቶም ናይ ቅድሚ ሕጂ ዝነበሩ ዓቕሚ ናትና ልክዕ ኣብ ከምኡ ከነብጽሖም ኢና እዞም ንኣሽቱ ማለት ዘሰክፍ ኣይክህሉን። ምስ ከምኡ ግን ናይ ብሓቂ እዛ ድመጸት ዓወት ንኹልና ኣሰኪፋና ቀንያ፣ ግን ብዓወትና ምዝዛማ ኸኣ ዘሐጉስ እዩ። ካልእ ኣብዛ ክንገብሮ ዝቐነና እዚ ንሩዋንዳ ንኸዶ ዘለና ሽዕ ግዜ ብርቱዕ ይኹን ኩሉ ግዜ ኣብ ብርቱዕ ኢኻ ትብርትዕ። ምኽንያቱ ወርልድ ቱር ዝሳተፉ ዝበዝሑ ጋንታታት ከም በዓል ክሪስ ፍሩም ዝበሃሉ ናይ ዓቐበት ፍሉጣት ንሳቶም ዝሳተፉ ግን ዋላ ከምኡ ይኹን ንሕና ናትና ዓቕሚ ጥራይ ዘገድሰና ኢልና ኢና ንኣቱ። ንዕኡ ዝኸውን ምድላዋት ከኣ ጌርና ክንብል ንኽእል ኢና። ልዕሊ 64 ሰዓታት ኪሎ ሜተራት ክትሪኦ ከለኻ ናብ 1600 ገለን ዝገማገም ልምምዳት ኣብዞም ኩሎም ንኣሽቱ እዮም። ምናልባሽ ኣብ ዳንኤል ቁሩብ ስክፍታ ነይሩኒ፣ ግን ተረኣኽዎ ፐርፎርማንስ ኣሎ ሕጂ። እቲ ዝገበርናዮ ምስቲ ዘሎ ዕድመ ምስቲ ካልእ ምናልባሽ ዶ ዘልሓጥ ብለና ኢልና ነይርና፣ ግን ብቕዓቱ ኣብዚ ሰዓት እዚ ልክዕ ከምቶም ምሳና ዘለዉ ተጻወትቲ ኣሎ። እሱ ምህላዉ ምስኦም ከኣ ከም ሓለቓ ጋንታ ከም ተመክሮ ዝያዳ ኣድማዒ ክኸውን እዩ። እዚ መስል እቶም ክልተ ብኡ ነይሮም ክእለዩና እዮም። ምናልባሽ እዚ ሃገር ዓንደማርያም ቁሩብ ተጸሊኣቶ ትማሊ፣ ግን ደሓን እያ፣ ተሓላሊና ክንዕርያ ኢና። ብዝኾነ ግን ሓፈሻዊ እታ ሃገራዊት ጋንታ ልክዕ ከምቲ ናይ ቅድሚ ሕጂ እቲ ዘድሊ ምድላዋት ጌርና ኣለና። እቲ ውድድር ዋላ ብርቱዕ ይኹን ንዕኡ ይኸውን እዩ ዝበልናዮ ምድላዋት ጌርና ስለ ዘለና ኸኣ ኣይ ሆፕ እቲ ክብርና ዓቂብና፣ ምኽንያቱ እቲ ዘድልየና ነጥቢ ሕጂ ካብዚ ዝረኣናዮ ዝያዳ ቁሩብ ኣብ ኣንደር 23 እዩ ዘድልየና። ሄኖክ ሙሉብርሃን ቀዳማይ 125 ኣምፂኡ ኣሎ ኣብ ቀዳማይ ደረጃ። ኣብ ድሕሪት ግን ቁሩብ ናይ ሞሮኮን ናይ ኣልጀርያን ኣትዮም ኣለዉ። ኣብኡ እቲ ናይ ኣንደር 23 ነጥቢ እዩ ደድልየና። ኣብዚ ሩዋንዳ ንኸዶ ዘለና ከዓ እቲ ዝያዳ ዘሐጉሰና ኤርትራ ዳርጋ ብሸሞንተ ተቐዳደምቲ እያ ትሳተፍ ደላ። ሰለስተ ምስቶም ኣብ ደገ ደለዉ ተፃወትቲ ሄኖክ ሙሉብርሃን ኣሎ፣ መትከል ኣሎ፣ ዳዊት ኣሎ። እዞም ሰለስተ እዚኣቶም መምስ ጋንትኦም ፕሮፌሽናል ጋንታታቶም ዳርጋ እውን ሊደራት ናይቲ ውድድር ኮይኖም ኣትዉ ኣለዉ። ንዕኦም ንኽዕውቱ እቶም ጋንታታቶም። ስለዚ ጠቕላላ ኤርትራ ብሸሞንተ ተፃወትቲ ኣብቲ ዙር ንሳተፍ ኣለና ማለት እዩ። በቲ ኮይኑ በቲ እቲ ዝለዓለ ኣብቲ ኣንደር 23 ክንዕቅብ ፅቡቕ ሪዛልት ከነምፅእ ተዘይኮይኑ ግን እተን ዘለዋ ነጥቢ ዝያዳ ልዕለን ኩለን ሃገራት፣ ምኽንያቱ ብሃገር መፅአን ዘለዋ ንዓና ደሰክፋና ናይ ኣፍሪካስ ሳውዝ ኣፍሪካ፣ ሞሮኮ፣ ኣልጀርያ፣ ሩዋንዳ እዚአን ጥራየን ካብ ኣፍሪካ ዝሳተፋ ዘለዋ። ስለዚ ካብዚአን ብዝኾነ ነገር ዓብሊልና እቲ ነጥቢ ብፍላይ ብኣንደር 23 ምስቲ ዓቐብ ምዃኑ ከዓ ከምዚ ዝቐነየ ኣይኮነን። እቲ ቦታ ዓቐብ ስለ ዝኾነ እቶም ነጥቢ ሒዞም ዘለዉ ኣብ ዓቐብ ዘለዎም ብቕዓት ከዓ ኣሪና ስለ ዝፈልጦም ካባና ፀብለል ክብሉ ስለ ዘይክእሉ እተን ኣብኣ ቁሩብ እንድሕር ድጠፋኣና ነጥቢ ኣለዋ። ኣይ ሆፕ ኣብዚኣ መሊስና ክነምፅአን ምስቲ ሸሞንተ ምዃንና ከዓ ድርዒ ስለ ዝኾነ ኩሉ ግዜ ኣብኡ ኸይድካ ናይ ዝሰዓርካ ጥራሕ ደይኮነ እቲ ዕላማ እተን ዝእከባ ነጥቢ እየን። ክሳብ ኤጎስት ደሎ እዋን እየን ዝእከባ። ኣብኡ ከዓ ከምዚ ንብለኩም ሰለስተ ኤርትራውያን ፕሮፌሽናል ኣለውና። ምስዞም ናትና ሓሙሽተ ሸሞንተ ዓቕሚ ሰብ ኢና ሒዝና ንኣቱ ዘለና። ስለዚ ኣይ ሆፕ ብዓወት ዛዚምና ክንመፅእ። ሓለቓ ናብዛ ኣብ ዙር ሩዋንዳ እትሳተፍ ሃገራዊት ጋንታ ኮይኑ ዝርከብ ዳንኤል ተኽለ ሃይማኖት ብወገኑ ከም ዝስዕብ ይብል። ኣባል እዛ ሃገራዊት ጋንታ ብምዃን ድሕሪ ክንደይ ዓመት እየ ልክዕ ዝምለስ ዘለኹ ኣብቲ እቲ ፐርፎርማንስ ልክዑ ዝኾነ ፀገማት ክህሉ ይኽእል እዩ። ኣነ ፈትየ ኣይኮንኩን ካብቲ ናይ ፕሮፌሽናል ተኣልየዮ። ኤኒወይ ግን ክወርድ ኣይደለኹን ካብ ብሽግለታ ስጋብ ሕጂ ኣብ ፅቡቅ ኩነታት ኣለኹ ማለት እዩ። ብፍላይ ሰለስተ ኣርባዕተ ወርሒ ብጣዕሚ ፅቡቅ ትሬንና ሰሪሕና ብመሰረቱ ከዓ ናብኡ ንክኣቱ ዝደፋእኩሉ ምኽንያት ምድካመይ ዘይተረፈኒ ስለ ዝኾነ ብኡ ቢለ እውን ነዞም ንኣሽቱ ከምዚ ክትገልፅዎ ዝፀናሕኩም ሓደ ተቐዳዳማይ ኣብቲ ዝለዓለ ደረጃ በፂሑ ኣብ መወዳእትኡ ኣብ ክወርደሉ ዝኽእል ብከምዚ ዓይነት ሰንሰለታዊ ኣካይዳ ክንከይድ ንዓይ ደስ ይብለኒ ማለት እዩ። ምኽንያቱ ብዙሕ ነገራት ዘይፈልጥዎ እንዳፍለጥናዮም ክንከይድ ስለ ዘለና ኣነ ይኹን እቶም ካልኦት ብፆተይ ኣብ መፃኢ እውን ብጣዕሚ ኣዝዩ ብዙሕ ነገር ኢኻ ትኸስብ ካብ ተቐዳዳማይ። ንሕና ኣብቲ እዋንና ሓደ ዓቢ ተቐዳዳማይ ኣብ ዝብፃሕ ዝበፅሐ ርኢኻ ገለ ብጣዕሞም ብዙሕ ተማሂርና ኢና። ሕጂ ከማና ዳመሰሉ ግን ብዙሕ ነገር ዝረኣዩ ዝተፃወትሉ ዘንብብዎ ተፃወትቲ ኣባል እቶም ንኣሽቱ ኣሕዋትካ ክኾኑ ከለዉ ከምዚ ዘዕልሉኒ ዘለዉ ንሳቶምሲ ኣብ ቱር ዲ ፍራንስ ኣነ ክዕወት ከለኹስ ንሶም ጀመርቲ ማውንቴን እዮም ነይሮም። ብጣዕሚ እዩ ዝገርመካ፣ ዕድለኛታት እዮም ከምዚ ዓይነት ሳፖርት ረኺቦም እሞ ኣብ ሓፂር እዋን ምስ ዓባይ ጋንታ ኣትዮም ክወዳደሩ ልክዕ ናይ ብሓቂ ፅቡቅ ዕድል ከም ዘሎ መፃኢኦም እዩ ዘርእየካ። ስለዚ ኣነ ዋላ ሓንቲ ፑሽ ክገብሮም እቲ ዝከኣለኒ ልክዕ ብቕዓት ኣለኒ፣ ጠራጠርኒ ፀገም ዝበሃል የለን። ኣብ መንጎ ዓበይቲ ተፃወትቲ ኣቲና ከመይ ንገብር ኩሉ ካባይ ዝግባእ ክገብር ኣነ ከምቲ ልሙድ ተስፋ ገብር ማለት ልሙድ ተስፋ።